ትንቢት ዳንኤል ቀዳማይ ምዕራፍ፣ ናይ ወረቐት መጽሓፍ ዝሓዝኩም ገጽ 859፣ መጽሓፍ ቅዱስ ዘየምጻእኩም ከኣ እግዚኣብሔር ምሕረት ግበረልኩም። ትንቢት ዳንኤል ቀዳማይ ምዕራፍ። ዘውፅኣ ኣሜን ይበል። ግርም። ትንቢት ዳንኤል ቀዳማይ ምዕራፍ ኣውፂና። ንመንግስቲ ዮኣቂም ንጉስ ይሁዳ ኣብታ ሳልሰይቲ ዓመቱ ናቡከደነጻር ንጉስ ባቢሎን ናብ የሩሳሌም መጸ፣ ከበባ እውን። እግዚኣብሔር ድማ ንዮኣቂም ንጉስ ይሁዳን ካብ ኣቕሑ ቤት ኣምላኽ ከኣ ሓደ ክፍልን ናብ ኢዱ ሃቦ። ናብ ሃገር ሲንኣር ናብ ቤት ኣምላኹ ወሰዶም፣ ነቲ ኣቓሑ እውን ናብ ቤት መዝገብ ኣምላኹ ኣእተዎ። እቲ ንጉስ ከኣ ንኣሽፈናዝ ሓለቓቶም ስሉባቱ ካብ ደቂ እስራኤል ካብ ዓሌት ንጉስን ካብ ወለዶ ጭዋታትን መንእሰያትን ከምጽእ ነገሮ። እዚኣቶም ከኣ ጉድለት ዘይብሎምን መልክዐኛታትን ብኹሉ ጥበብ መስተውዓልትን ምሁራትን ኣእምሮኛታትን ኣብ ኣዳራሽ ንጉስ ምቋም ዝኽእሉን ክኾኑ፣ ናይ ከለዳውያን መጻሕፍትን ቋንቋን ከኣ ኪምህርዎም ኢሉ ነገሮ። እቲ ንጉስ ድማ ካብቲ ብልዒ ንጉስን ካብቲ ንሱ ዝሰትዮ ወይንን ጸጽባሕ ድርጎ ስርዓሎም። 3 ዓመት ኪምገቡ፣ ብድሕሪ እዚ እውን ናብ ቅድሚ ንጉስ ኪቖሙ ኢሉ ኣዘዘ። ኣብ ማእከል እዚኣቶም ድማ ካብ ደቂ ይሁዳ ዳንኤልን ሃናንያን ሚሻኤልን ኣዛርያን ነበሩ። እቲ ሓለቓ ስሉባቱ ኸኣ ስማት ኣውፅኣሎም። ንዳንኤል ቤልትሻጽር፣ ንሃናንያ ሲድራቅ፣ ንሚሻኤል ሚሳቅ፣ ንኣዛርያ ድማ ዓብድኔጎ ኢሉ ሰመዮም። ዳንኤል ግና በቲ ብልዒ ንጉስን በቲ ዝሰትዮ ወይንን ከይረክስ ብልቡ ሓለነ። ብግዲ ከይረክስ ድማ ነቲ ሓለቓ ስሉባት ለመኖ። ኣምላኽ ከኣ ንዳንኤል ኣብ ቅድሚ እቲ ሓለቓ ስሉባት ሞገስን ምሕረትን ሃቦ። እቲ ሓለቓ ስሉባት ከኣ ንዳንኤል፣ "ኣነ ነቲ መብልዕኩምን መስቴኹምን ዝዳረገኩም ጎይታይ ንጉስ እፈርሆ ኣለኹ። ንገጽኩምሲ ካብ ናይቶም መሳትኹም መንእሰያት ዓቢሩ እንተረኸቦ፣ ሽዑ ንርእሰይ ብንጉስ ከይተቕጽዕዋ እፈርህ ኣለኹ" በሎ። ሽዑ ዳንኤል ነቲ እቲ ሓለቓ ስሉባት ኣብ ልዕሊ ዳንኤልን ሃናንያን ሚሻኤልን ኣዛርያን ዝሸሞ መጋቢ፣ "ጥረ እንበልዖ ማይ ከኣ እንሰትዮ ሂብካ 10 መዓልቲ እሞ ንባሮትካ ተዓዘበና። ደሓር ገጽናን ገጽቶም ብልዒ ንጉስን ዝበልዑ ኣብ ቅድሜኻ ይረአ። ሽዑ ንባሮትካ ከምቲ ዝረኤኻዮ ግበረና" በሎ። ንሱ ድማ ነዚ ነገር እዚ ሕራይ ኢሉ 10 መዓልቲ ተዓዘቦም። እተን 10 መዓልቲ ምስ ተወድኣ ኸኣ፣ ካብ ኩሎም እቶም መብልዕ ንጉስ ዝበልዑ መንእሰያት ዝበለጸ ገጾም በሪሁን ሃጢሮምን ተራእዩ። ሽዑ እቲ መጋቢ ነቲ ድርጎኦም ብልዕን ዝሰትይዎ ወይንን ኣትሪፉ ጥረ ሃቦም። ንጸሊ። ኣቦና፣ መንፈስ እዩ ህያው ዝገብር እምበር፣ ስጋስ ንገለ ነገር እኳ ኣይጠቅምን ከም ዝበለ ብቃልካ፣ እዘን ኣነ ዝዛረበኩም ዘለኹም ቃላት መንፈስን ህይወትን እየን ድማ ስለ ዝበለ፣ ነህምያ ብወገኑ ኸኣ፣ "ማና ካብ ኣፎም ኣየጉደልካን፣ ደስተምህር ጽቡቕ መንፈስካ ሃብካዮም" ድማ ካብ በለ፣ ኣብ ካልእ ቦታ ድማ፣ "ሰብ ብቓል ኣምላኽ እምበር ብእንጌራ ጥራይ ኣይነብርን እዩ" ከም ዝበለ፣ እንሆ እግዚኣብሔር ኣቦ ንቓልካ ክትከፍተልና፣ ምስትውዓልና ክትውስኾ እጽሊ ኣለኹ። ንድኹም ባርያኻ፣ ብብዙሕ ነገር ምሉእ ዘይኮነ ሰብ ክትድግፎ፣ ንህዝብኻ ድማ ክትባርኾ፣ ካብ ልዕልናኻ ዝተላዕለ ድማ ፈውስን ምንጋፍን ሓይልን ጸጋን ኣብዚ ቤት እዚ ክኸውን፣ ምንቕቓሕ ክኸውን፣ ምትንሳእ ድማ ክኸውን ንጽሊ ኣሎና። ኩሉ ክብሪ ንዓኻ ይኹን። ኣሜን። ጎይታ ይባርኽኩም። ኣርእስቲ ናይ ስብከተይ ምስጢር ዓወት ዳንኤል ዝብል እዩ። ምስጢር ዓወት ዳንኤል ዝብል እዩ። ድሕር ደኣ ለባም ኮንካ፣ ኩሉ እዋን ነጋዳይ ተኾንካ፣ ናብቶም ካባኻ ዝበልጹ ሰባት ጽግዕ ክትብል ኣለካ። እንታይ እዩ ከምዚ ዘዐውተኩም? ዘማራይ ከም ሮቤል፣ ሙዚቀኛ ከም ኣቤል ተኾንካ ከዓ ከምኡ ምስኡ። ወይ ንፍዕቲ ሼፍ ተኾንኪ ከዓ ከምኡ። እኒ ዳንኤል ሓወልቶም ክሳዕ ሎሚ ዘይፈረሰ ሰባት እዩ። ዳንኤል ምናልባሽ ቅድሚ 2500 ዓመት ኣቢሉ ዝነብር ዝነበረ ሰብኣይ እዩ። ዘገርም ሰብኣይ እዩ። ኣዝዩ ዘገርም ሰብኣይ እዩ። ብዙሕ ብዙሕ ዘገርመኒ ብዛዕባ ሰብኣይ ዘሎ፣ ሓደ ካብቲ ዘገርመኒ ግን ናብ ባቢሎን ክመጽእ ከሎ እንተበዝሐ እንተበዝሐ ወዲ 16 ዓመት እዩ። ወዲ 16 ዓመት እዩ። ዝነኣሰ ወደይ 19 ገይሩ ኣሎ። ወዲ 16 ዓመት ግን ልቡ ግን ናይ ደቂ 60 ዓመት እዩ። ሰብ ነዊሕ ናይ ዝተቐመጠ ኣይኮነን ተመክሮታት ዘጥሪ። ከምኡ መስለና ነይሩ። ኣብ ህይወት እንታይ ዓይነት ህይወት ትነብር ኣለኻ እምበረይ፣ ነዊሕ ዕድመ ስለ ዝነበርካን ሓፂር ዕድመኻ ስለ ዝገበርካን ብዙሕ ለውጢ ኣይምፅን። ወዲ 30 ዓመት እቲ ብሩኽ ጎይታና ታሪኽ ዓለም ከም ዝቕይርዎ ኸይዱ። ማቱሳላ ኸዓ ልዕሊ 950 ዓመት ዝተቐመጠ ኸዓ፣ ንሱ ድማ መፅሓፍ ቅዱስኩም ትፈልጥዎ ኢኹም፣ ክምርዖ፣ ከእቱ፣ ከመርዑ ሓሊፍዎ ዘበኑ። ምንባርካ ዘይተረፈ ኣጸቢቕካ ንበር። ኣራይ ዶ? እንታይ ይብሉ ብዓድና? ካብ ሳዕሳዕካስ እንታይ ግበር? ተቋጻጽ። ደስ ትብለኒ እዚኣ ኣነ። ኣብቲ ቸርችና ኸዓ ሳዕሲዕ ስለ ዘይፍቀድ ዝነበረ ሃረር ንብል ነርና ማለት እዩ። ካብ ሳዕሳዕካስ ተቋጻጽ። ምግባርካ ዘይተርፈካ ኣብ ህይወት፣ ምንባርካ ዘይተርፈካ፣ ምግልጋልካ ዘይተርፈካ፣ ምስራሕካ ዘይተርፈካ፣ እቲ ዝበለጸ ክትከውን ጸዓር ኩሉ እዋን። ዝበለጸ። ኤክሰለንት። ድሓር ክንሪኦ ኢና ግን እንታይ ይብል ብዛዕባ ዳንኤል ክዛረብ ከሎ፣ ዳንኤል ግና ብሉጽ መንፈስ ነበሮ ኢሉ። ገርም እዩ። ብሉጽ መንፈስ ነበሮ ማለት ዘይተበረዘ ኣተሓሳስባ፣ ዘይተበከለ መንፈስ ወይ ነፍሲ፣ ሚዲዮክር ዘይኮነ፣ ማእከላይ ላንጋ ላንጋ ዘይኮነ፣ በቃ ጽቡቕ፣ እቲ ዝበለጸ፣ A++ ማለት እዩ። ኣምላኽ ይመስገን። እምበኣር ንምንታይ እዩ ተዓዊቱ ሰብኣይ እዚ? ትሕቶ። ከመይ ገይሩ እዩ ኸ ተዓዊቱ? ንምንታይ እዩ ኸ ተዓዊቱ? ቀዳማይ፣ መመኽኔታ ካብ ህይወቱ ኣልጊሱ። መመኽኔታ። ንዓኽን ክንሓሚክን ከለና ደቂ ኣንስትዮ ናይ ሰበይቲ መመኽኔታ ኩንታል እዩ ዝምዘን። ናትና ግን ብኪሎታት እዩ ንብል። እንተኾይኑ ደሓን ክንሪኦ ኢና። መመኽኔታ ይብል ከዓ ሃካይሲ ይብለኩም። ኣብ ኮምብሽታቶ ኣንበሳ ኣሎ ኢሉ ካብ ገዝኡ ኣይወፅን። እንታይ ክገብሮም ኮምብሽታቶ መፅእ ኣንበሳ? እንታይ ግን ትብል ኣለኻ ማለት እዩ? You create an excuse so that you will be comfortable. መመኽኔታ ንፈጥር እንታይ እዩ? ግዝያዊ ዕግበት ንረክብ ኢና በቃ፣ ወይ ሪሊፍ ንረክብ። እንታይ ኮንካ ዲግሪ ዘይብልካ፣ ወይ እንታይ ኮንካ ገዛ ዘይገዛእካ፣ ወይ እንታይ ኮንካ ነቢ ዘይኮንካ፣ ወይ ወተቨር፣ እንታይ ኮንካ ኣገልግሎት በቃ እቲ ዝበለጸ ዘይኮንካ፣ ወዘተረፈ። ነፍሲ ወከፍና ነናትና ምኽንያት ኣለና። ንኣብነት እዞም ቸርች እዚኦም ኣይሕልፉኻን እዮም ይብሉ ገሊኦም። ካልኦት ከዓ እንታይ ክብሉኻ፣ ናይዚ ዓዲ እንግሊሽ ከዓ ኣይርድኣካን። ናይ ኣበይ ዝርዳእ እንደ ኣይፈልጥን እየ ኣነ። ንምንታይ ዲግሪ እዚ ከምዚ የምጻኻ ክበሃል ከለኻ? ወይ ድማ ኣነ ከዓ ጸሊም ስለ ዝኾንኩ እየ ኣብዚ ዓዲ ዘይተዓወትኩ ክኾን። ሽዑ እንታይ ትኸውን? ኮቦርታ ትረክብ፣ ትድቅስ። ግን ተሰዒርካ ኣለኻ። ዕዉት ሰብ ማለት ንምምኽንያታታት ሰቢሩ ዝሓለፈ እዩ። የሱስ ምሳና ካብ ሃለወ ንሕና ኣብ ምድሪ ዘይንኽእሎ ነገር የልቦን። በቲ ዘለን በቲ ዝህበና ሓይሊ ንኹሉ እኽእሎ እየ ይብል መጽሓፍ ቅዱስ። ሓደ ዳግም ዘይተወልደ መንፈስ ኣምላኽ ዘይብሉ ካባና ንላዕሊ እንተ ደኣ ናብራ ይነብር ኣሎ፣ ምልክት ሕቶ እዩ ዝንዓይ። ገዝኡ ካባና ዝጸሪ እንድሕር ኮይኑ፣ ኣዘራርብኡ ካባና ንላዕሊ እንድሕር ኮይኑ፣ ኣብ ክላስ ኩሉ ግዜ ንሱ ቶፕ እንድሕር ኮይኑ፣ you have a problem and I have a problem። መመኽነይታ፣ ብዙሕ መመኽነይታ ኣለዎ ዳንኤል ንኸይዕወት። ቀዳማይ ኢሚግራንት እዩ፣ ስደተኛ እዩ። ካልኣይ ንእሽቶ እዩ። ሳልሳይ ድማ ባቢሎን ማለት ዓዲ ኣጋንንቲ እዩ። በቃ ሕጂ ገሌኹም ክንሓተኩም ከለና ኣብ ኣስመራ ከለኹ ትብሉ ማለት እሳት ዝነበረ፣ በቃ ሱዳን ከለኹ በቃ ሓንሳ ገብርኤል ሓንሳ ሚካኤል ንርኢ፣ ሓንሳ ሩፋኤል ከማን ንሪኦ ክንጽሊ ከለና በቃ ብርሃን ብብርሃን እዩ ዝነበረ። እሞ እንታይ ደኣ ማንቸስተር ኣታ ኮይኑ እንድዒ ወዲ ማንቸስተር ገለ መንፈስ እዩ ዘሎ። ሰይጣን ኣብ ሱዳን ኣሎ፣ ሰይጣን ከኣ ኣብዚ ኣሎ። ኣምላኽ ኣብኡ ኣሎ፣ ኣምላኽ ከኣ ኣሎ። ምንዳይ ተለዊጡ እሞ እንታይ? እዚኣ ንዓኹም እየ ዝገድፈልኩም፣ ለባማት ኢኹም። መመኽነይታ ኣርሕቕ። ራይዶ ክርሕቕ እየ እስከ በሉ። ደንጒኻ ናብ ቸርች ምምጻእ እንታይ ደኣ ኾንኪ ትብላ ገሊኣ። መቸም ኩላትና ንደንጒና ንፈልጥ እንዲና፣ ግን ገሊኡ ከም ልምዲ እዩ ዝገብሮ። በቃ ፓስተር ጸልየለይ በቃ ብሎ። ብሩኻት ብጸሎት ኣፍሪቃ መቸም ንኩሉ ንጸሎት እዩ ዘላግበላ ትፈልጥ እዮም። ንዝኾነ ትኹን ነገር ናብ ጸሎት እዩ ዘምጻ። ቀዳም ቀልጢፍካ ደቅስ። ቀዳም ከዓ ኩሉ ኣስታሪርካ ጸብሒ ክሰሪሕካ ተዳለዊ። ሰንበት ሽዑ ሰተት ኢልክ ትመጽእ። ራይዶ መመኽነይታ ክርሕቕ እስከ በሉ። መመኽነይታ ክልግስ ኣለዎ። ገሊኡ ካብ ትውልዲ ዝመፀ መመኽነይታ እዩ። በቃ ካብ ጀነሬሽን ናብ ጀነሬሽን ዝሓልፍ ትውልዲ ኣሎ። በቃ ዘረባ ኣሎ፣ ቋንቋ ኣሎ። ኣብ ገዛና ከማን ንዛረቦ ንዛረቦ። በቃ ገሌና ንድኽነት ከም ዓርክና ሓቂፍና ንሓድር። ገሌና ንስዕረት፣ በቃ ንስዕረት ንዘይምዕዋትሲ ከም መንፈሳውነት ጌርና ከማን ንወስዶ። ኣይፈልጥን እየ፣ ክምክሓልኩም እንዳፈራክ እንተ ኾንካ ደኣ ናይ ማኪና ላይሰንስ ዘየውፃእኻ ተተባሂሉ በቃ ውይ ክኸብድ ተትሪኦ ናብዚ ዓዲ ላይሰንስ ክተውፅእ ክንደይ ዘረባ እዩ ዝኸውን። እሞ ኸዓ ክራይስት ምሳኻ ከሎ ይመስለኒ እቶም ሃብታማት ወይ ድማ እቶም ዕዉታት ኣብ ዓለም ኣይመስለንን ናይ ገንዘብ ሃብቲ ይኮነን ዘለዎም፣ ናይ ኣእምሮ ሃብቲ እዩ ዘለዎም። ንነገር ብይከኣል እዮም ዝርእይዎ። ክኸውን ይኽእል እዩ፣ በቃ ክገብሮስ እኽእል እየ። ዋጋ ክኸፍል እየ፣ ክርህፅ እየ፣ ክፅሊ እየ፣ ክፀውም እየ፣ ክሰርሕ እየ፣ ክሽቅል እየ፣ ላዕልን ታሕትን ክብል እየ፣ ግን ክዕወት እየ ኢሎም ኣብዚ ዘእመንዎ ነገር ኣለዎም ኣለዎም። ኩሉ ተንከባኺቡ ኣምላኽ ኣብ ኣፍ ደገ ከነኣን ኣምፅዎም ንህዝቡ ሲ ድሓር ኣብኡ ምስ በፅሑ እቶም 10 ሪፖርት ሂቦም ማለት እዩ። እንታይ ርኢኹም ተባሂሎም፣ ውይ በቃ እቲ ዓዲ ሲ እንታይ ትሪኦ ኢሎሞ። በቃ በዚ ናይ ሎሚ ዘራርባ ኣብኡ ዘሎ ፓላሶታት ዱባይ እሞ እንታይ ኣለዋ እዩ። በቃ ካልእ ነገር እንዳ ጮማ ዶ እንዳ ክትፎ እዩ። ግና ኸ ኢሎም ኣብኡ መን ኣለዉ ኢሎም? ደቂ ኣናቕ ኣለዉ ኢሎም። መመኽነይታ ድዩ ዝሓቂ? መመኽነይታ እዩ። ኣምላኽ ዶ ይዓቢ ወይስ ወዲ ዓናቕ? ኣምላኽ ዶ ይዓቢ ወይስ ንዓይን ንዓኻትኩምን ዝገጥመና ዘሎ ቻሌንጅ? ኣምላኽ ይዓቢ። ምሳኻ ክኸውን እየ ዝበለ ኣምላኽ ራሕሪሑካ ዝኸይድ ኣምላኽ ኣይኮነን። ምሳኻ ክኸውን እየ ማለት ህልውናይን ሰላመይን ምርግጋእይን ጸጋይን ዓወታተይን ክህበካ እየ። ስለዚ ትኽእሎ ኢኻ፣ ትኽእሎ ኢኻ። እኽእሎ እየ ክትብል እዚ ቋንቋ እዚ ክትላመድ ክትጅምር ኣለካ። ኣምላኽ ይመስገን። ካልኣይ እንታይ ተዓዊቶም እንድዩ? ኣይትጽሕፉን ስለ ዘለኹም መስለኒ ኣብቲ ኣእምሮኹም ብእምሮም ድዮም ዝጽሕፍዎ ኮይኖም? መልኣክ ብእምሮም ዝጽሕፍዎ እዮም። ስለ ጽባሕ ሰንበት ትመጽእ ትሓተኩም ኩለን እተን 10 ክትምልሶ። ፋንታስቲክ! ወይ ጉድ! ንኣጶሎስ ቀዲምኩሞ ከማን ኣብቲ ላ ሓንቲ ጥራሕ ትጽሕፍ። ግርም። ንኣጶሎስ ቀዲምኩሞ። ዋ፣ እስኹም ደሞ ጽባሕ ሰንበት ትመጽእ እንታይ ነይሩ ኣርእስቲ ኢለኩም? እንታይ እዩ ዝብል ዝነበረ ወደይ? ወንጌላዊ ሕጽር ኢሉ እንዲ ብዛዕባ ዘኬዎስ እዩ ሰቢኹ ዝኸውን። ብዛዕባ ዘኬዎስ ኣይሰበኽኩን ኣነ። ትርእዩኒ ኣለኹም እንድዒ። ወይስ ኣብዚ ቪድዮ ክርእይዎ እዮም ድሓር? ትርእይዎ ዲኹም? ሓቂ ድዩ ክትርእይዎ ዲኹም ኮፍ ኢልኩም? ሽዑ ንርኢ። ብዝኾነ ዳርጋ 90% ትርስዖ ኢኻ ድሕሪ ሓደ ወርሒ ዝሰማዕካ። ትርስዖ ኢኻ ኮምፕሊት። እንድሕር ጽሒፍካዮ ብኡ ተዛራሪብካን ግና ኦልሞስት 80% ኣይጠፍእን እዩ። ሕራይ? ጸሓፉ። ኣሜን ከኣ ድሓር ትብሉ። ሕራይ? እሺ። እምበኣር ቀዳማይ እንታይ ኢልና? እንታይ ኣርሒቑ? መመኽነይታ ኣርሒቑ። ኣርእስቲ ናይ ስብከትና እንታይ እዩ? ምስጢር ዓወት ዳንኤል እዩ። ግርም። መመኽነይታ ኣርሒቑ። ካልኣይ፣ እዚ ሰብ እዚ ናይ ዲሲፕሊን ሰብ እዩ ነይሩ። ናይ ዲሲፕሊን ሰብ እዩ ነይሩ። ኣብ መንጎ ጽሉልን ኣብ መንጎ ጥዑይን ሰብ ብዙሕ ፍልልይ ኣይኮንካን እትርኢ። ኣብቲ ክትሪኦም ከለኻ ገጾም ገለ ኩሉ ባድልኦም ተኸዲኖም ኮፍ ክብሉ ክእሉ እዮም። ወላ ጽሉላት ጸገም የለን። እቲ ጽሉል ሰብ ግን ድላዩ እዩ ዝርኢ፣ ድላዩ እዩ ዝበልዕ፣ ድላዩ እዩ ዝሰቲ፣ ድላዩ እዩ ዝዛረብ፣ ኣብ ድላዩ እዩ ዝድቅስ፣ ኣብ ድላዩ ይትስእ፣ ድላዩ ይኽደን፣ ድላዩ ኸዓ ይሓስብ። እዚ ጽሉል እዩ። እንታይ ኣለኹም? እንድሕር ደኣ ድላይካ በሊዕኻ፣ እንድሕር ድላይካ ተዛሪብካ፣ እንድሕር ኣብ ድላይካ ደቂስካ፣ ድሕሪ 10 ዓመት ተመሊስና እንተመጺናካ፣ ኣፋኛትሮ ኢና ክንረኽበካ። ሕራይ ዶ? እቲ ተውሂቡና ዘሎ መንፈስ፣ ኣምላኽሲ መንፈስ ፍርሃት ኣይሃበናን። መንፈስ እንታይ ዳ? መንፈስ ሓይልን፣ መንፈስ ፍቕርን፣ ሳልሳይ ከ መንፈስ ቅጽዓትን ኢሉ ዘሎ መንፈስ ዲሲፕሊን ማለት እዩ። ዲሲፕሊን። ግዜና ከመይ ንጥቀመሉ? ሰዓታትና ከመይ ንጥቀመሉ? ደቃይቅና ከመይ ንጥቀመሉ? ኣገዳሲ ይብሉና። ሃብታማት ብዛዕባ ገንዘብ ምጥፋእን ዘይምጥፋእን ብዙሕ ኣይጭነቑን እዮም ይብሉኻ። ብዛዕባ ገንዘብ እዮም፣ ብዛዕባ ግዜ እዮም ዝጭነቑ። ሓበሻ ድማ ዝገርም እዩ። እስከ ግዜ ክንቀትል ዝብልዎ ዘረባ ኣሎ። ኣነ ገርመኒ ኣነ። ግዜ ክንቀትል ማለት እኮ ህይወት ክንቀትል ማለት እኮ እዩ። ንምንታይ? ግዜን ህይወትን ሓደ እዩ። ኣምላኽ እቲ ዝዓበየ ህያብ ንዓይን ንዓኻትኩምን ዝሃበና ከም ሰብ ማለት እየ፣ ግዜ እዩ። ግዜኻ ከመይ ትጥቀመሉ፣ እሱ እዩ ናይ ምስጢርካ ዓወት። እንተ ደኣ ተጠንቂቕካ ንካልኢት፣ ንደቂቕ፣ ንሰዓታት፣ ንመዓልቲ፣ ንወርሒ እናበልካ ትጻባጸብ እንድሕር ደኣ ኾንካ፣ ንስኻ ጅግና ኢኻ። ሱዳን ነጊሩኩም እዩ ፓስተር፣ 10 ዓመት ተመላሊሰ፣ ሓንቲ ጭርሖ ኣላቶም። ትግርኛ ኸዓ ስለ ዘይሰምዑ ሱዳን ተሓመናዮም ጸገም የለን። IBM እብሎ ማለት ኢንሻላህ ቡኽራ። ቡኽራ እንታይ ማለት እዩ? ጽባሕ ማለት። እንዳ ፓስፖርት ትኸይድ፣ እታ ፓስፖርት እኮ ኣብቲ ቅድሚኡ ዘላ ንኽህበካ ቪዛ ጠቂዑስ እንታይ እንዳረኣያ ከሎስ ቡኽራ ኣብለካ። ሕጂ ዘይትብል ኖ ኖ ኖ ቡኽራ ቡኽራ ቡኽራ። ናይ ህኩያት ዘረባ እዩ እዚ። ሎሚ ክትገብሮ እትኽእል ነገር ጽባሕ ክገብረልካ እየ ኣይትበል ይብል። ሎሚ ምድሓን፣ ሎሚ መንፈስ ቅዱስ ምምላእ፣ ሎሚ ስራሕ፣ ሎሚ ሎሚ ኢኻ ትውስን። በቃ ሎሚ ናይ ዲስፕሊን ሰብ እዩ ነይሩ። ኣብ ምንታይ ትሪኦ? ጸላእቱ ተዓዚቦም ሓደ እዋን ንግሆ ይትንስእ፣ ኣብ ምንታይ ትረኽቦ? ግርም፣ እግዚኣብሔር ባረኽኩም። ፋዶስ ይትንስእ፣ ኣብ ምንታይ ትረኽቦ? ምሸት ይትንስእ፣ ኣበይ ትረኽቦ? ኣብ ጸሎት ትረኽቦ። ኮንሲስተንት፣ ዘየቋርጽ ጠባይ ነይርዎ። መንፈሳዊ ሰብ ማለት፣ መንፈስ ቅዱስ ዝመልኦ ሰብ ማለት ርእሱ ዝቐጽዐ፣ ዲስፕሊን ዘግበረ ሰብ ማለት እዩ መንፈሳዊ ሰብ ማለት። ካልኣይ ለ ወይ ድማ ክንብሎ፣ ኣብ ምንታይ ትሪኦ? ኣብ ከብዱ ኢሎም። እቲ ብልዒ ንጉስ ማለት ንጉስ ዝበልዖ ብልዒ ማለት እዩ። በዚ ናይ ሎሚ ዘራርባ እቲ ዝበለጸ ምግቢ ማለት ንጉስና ንጉስ ቻርለስ ዝበልዖ ማለት እዩ። እንታይ ከም ዝበልዕ መቸም ኣምላኽ ዋኑ። ኣነ ግን እንተዝዕድመንስ ኣይመዕመመኹን ነይረ። ዝኾነ እቲ ብልዒ ጽቡቕ እዩ፣ ግን ካልእ መንፈሳዊ ብልዒ ዝምነ ሰብ እዩ ሰብ እዚ። እቲ ናይ ንጉስ ብልዒ ጽቡቕ ብልዒ እዩ። እንተበልዖ ድማ ክሃጥር እዩ። ግን ኢሉ ካብዚ ነገር እዚ እንድሕር ደኣ በሊዐ ዝኸስሮ መንፈሳዊ ክሳራ ስለ ዘሎ ኣይፋለይን ኢሉ። ሓደ ሰብኣይ እንታይ ኢሉ? ንኹሉ ሰብ የስ የስ እንድሕር ትብል ኮንካ ኣብ መወዳእቱ ምስተር ኖ ኢሎም ሽምካ ክውፅኡልካ ይብሉ። ንዝኾነ ሰብ ውቋፅረኩም ከሎ የስ፣ ንዓናይ ናብዚ የስ፣ ከምዚ ንግበር የስ፣ ንዝኾነ ሰብ የስ እንድሕር ትብል ኮንካ መን እዩ ዘወረ ናይ ህይወትካ ሕቶ ኣለና። ኣነ you need to say no። ክርስትና ድማ ናይ ኖ ሃይማኖት እዩ። ኖ ንሓጢኣት። ሙሴ ረእይዎ ናብ ክልተ ነገር ጠሚቱ፣ ናብቲ ሃብቲ ናይ ግብፂ ተዓዚብዎ ምስ ረኣዮ ናይ ፈርዖን ናብራ ናይ ሓደ መለኮት ናብራ እዩ። በቃ እናተሰገደልካን ፍግም እናተባህለልካን እቲ ዝሃብተመ ብዓለም ኢኻ ክትከውን ማለት እዩ። ዝበልጸገ ኣብ ዓለም በቃ ንስኻ ከም መለኮት ዝሰግዱልካ ክትከውን ኢኻ። በቃ ላዕሊ ኢኻ ክትበጽሕ። ግን ንዑ ተዓዚቡ ይብለና መጽሓፍ ቅዱስ ኢሉ ካብ መዝገብ ግብፅስ ምስ ህዝቢ ኣምላኽ እንታይ መከራ ክጸግብ ሓረየ ኢሉ። ኖ። ከምዚ ገለና ዝመስለና ሓጢኣት ኣይምቁሩን እዩ ዝብለኩም እንተሎ፣ እዚ መልኣኽ ክኸውን ኣሎ ወይ ድማ ሓጢኣት ዘይፈልጥ ሰብ እዩ ማለት። ሓጢኣት መሪር እዩ ዝብሎ እኮ የለን። ሓጢኣት ዝህበካ ባህጊ እኮ ኣሎ እዩ፣ ግን ንግዜኡ እዩ። ሓቂ ዶ? ይህበካ እዩ። ሰበይቲ ምስ በልዓታ ምናልባሽ ንሽዑ መዓልቲ ኣዴና ቁሩብ ተኸይፋ ትኸውን እያ፣ ንቁሩብ ደቃይቕ። ዝህበካ ዕግበት ኣሎ። እምበኣር ከም ክርስትያን፣ ከም ኣማኒ፣ እንተ ደኣ ኣብ ህይወት ዕዉታት ክንከውን ኮይንና፣ ኖ እንብሎ ነገር፣ ኣይፋለይን ኢልና ጠጠው እንብለሉ ነገር ክህልወና ኣለዎ። ክህልወካ ኣለዎ። ከምዚ ኮምፕሮማይዝ ዘይትገብረሉ። ኖ። ሰለስቲኦም ስገዱለይ ተባሂሎም ኣዕሩኽቱ፣ ስገዱለይ ኢሉ፣ ኖ፣ ንሕና ኣይንሰግድን ኢና ኢሎም። በዚ ሽም እዚ ድሕሪ ሕጂ ኣብ ኢየሩሳሌም ሓንቲ ዘረባ ከይትዛረቡ። ኖ፣ ክንዛረብ ኢና ንሕና። ዲሲፕሊን። ከብድኻ ምቁጽጻር ማለት ቀሊል ዝመስለኩም ሰባት እንድዒ፣ እስከ ኢንተርቪው ክነግብረኩም ኣብዚ ቀረባ እዋን ናይ ማእዘር ሰማይ ምናልባሽ። ብፍላይ ኣነ ንምንታይ ይፈልጥኒ፣ ኣብቲ ሱዳን ክጸውም ከለኻ ደሓን እዩ ምስልኒ። ኣብዚ ለንደን እንተመጺኻ ኣይፈልጥኒ፣ ገና ሰዓት 8 ከሎ ትጠሚ። ገና ሰዓት 8 ናይ ንግሆ እኮ እየ ዝብልኩ፣ ናይ ምሸት ኣይበልኩን ኣነ። ስጋ ድኹም እዩ በቃ። ስጋ ክጸውም ኣይደልን እዩ። ስጋ ክጽሊ እውን ኣይደልን እዩ። ስጋ በቃ ክምቸዎ እዩ ዝደሊ። በቃ ክበልዕ፣ ክሰቲ፣ ዓጊቡ ክድቅስ እዩ ዝደሊ። ስጋ ብዝሰብሐ ድማ መንፈስ ይዓብር። ኣንጻር እዮም ክልቲኦም። ትፈልጡ ኢኹም። ኣቦ ኣንጻር ዓለም፣ እቲ ብሩኽ ጎይታና ሽሙ ብሩኽ ይኹን፣ ኣንጻር ሰይጣን። ስጋ ድማ ኣንጻር እንታይ? ኣንጻር መንፈስ እዩ። መንፈስ ዘጥፍእ። ንኻልኦት እናሰበኽኩ ኢሉ ጳውሎስ፣ ንርእሰይ ድርቡር ኮይነ ምእንቲ ከይርከብሲ ንስጋይ እሰቅዮን ኣግዝኦን ኣለኹ ኢሉ። ኣይንበልዕን ኢና ኢሎም። እሞ እንድሕር ደኣ ዘይበሊዕኩምሲ ከምዝን ከምዝን ክመጸኩም እዩ። So what? ሓደ ሓውና ኣሎ፣ ሽማግለ ኣሸብር ሽሙ። ስራሕ ስኢኑ ምስክና። ቀዳሚ ስራሕ ስኢኑ፣ ስኢኑ ረኺቡ ሓደ እዋን ግን ኢልዎ፣ እቲ ማናጀር ኢልዎ፣ እሞ ሰንበት ከኣ ክትሰርሕ ኢኻ ኢልዎ። ኢልዎ፣ ኣነ ሰንበት ኣይሰርሕን። ወደይ ከኣ ከምኡ ኢሉኒ። ዳድ ስራሕ ስኢነ ኣለኹ፣ ግን ኣብ ሓንቲ ቦታ ረኺበ ኣለኹ፣ ሰንበት ክትሰርሕ ኢኻ ኢሎምኒ ኢሎም። ዝወደይ ኢለዮ፣ ኣነ ክሳዕ ዘለኹ ኣይትመውትን ኢኻ ብጥሜት፣ ሰንበት ኣይትሰርሕን ኢኻ። ሕራይ ዝወደይ ኢለ። ከምኡ ክብሎ እየ፣ በሎ። ሽዑ እቲ ሓለቓ ኣኽቢርዎ። ንምንታይ ኣኽቢርዎ መሲለኩም? እስኻሲ ናይ ኮንቪክሽን ሰብ ኢኻ፣ ናይ ርትዒ ሰብ ኢኻ እስኻ ኢሉ። በዞም ኣስላም ኣይትቐኑ እንዲኹም። ቀዳማይ ብሂትሮ ነይረሲ ክልተ ሰብ ረኺበ፣ ሓደ ብዚ ኣንጎሎ፣ ሓደ ካብቲ ኣንጎሎ ኮይኑስ ሰዓቶም ስለ ዝኣተዎም ፍግም ይብሉ፣ ይሰግዱ። ክርስትያን ከዓ ክበልዕ ከሎ ክጽሊ ከሎ ሰባት ከይርእዎስ ይፈርሕ። ዶ ኣነ ጥራሕ ይመስለኒ፣ ኣነ ጥራሕ ይመስለኒ። ገርም እኮ እዩ። ሰባት ብካልኦት ሃይማኖት ይቕድሙና። ዘሕፍር እዩ። ኣይተማኻንዩ ኸዓ። ማለት ሲ ንሳቶም ርኢኻ ሰይጣን ኣይቃወሞምን ስለ ዝኾነ እዩ። እሞ መን ይሕይል? የሱስ ዶ ይሕይል ወላ ሰይጣን? ከመይ ማለትኩም እዩ? ኣይንበልዕን ኢና ኢሎም እኮ። ከብዲ ብጣዕሚ ሓያል ነገር እዩ። እታ ሰበይቲ ነታ በለስ ምስ ረኣየታ ንምብላዓ ጥዕምቲ፣ ሓቀይ ድየ? ንምርኣያ ጽብቕቲ ትበሃግ፣ ንምብላዓኸ ጥዕምቲ ምዃና ርእያ። ጥበብ ብምሃባ ኸኣ ረሲዐ። ናይ እስራኤላውያን ናይቶም 2 ሚልዮን ህዝቢ ኣብ መንገዲ ሕቶኦም እንታይ እዩ ነይሩ? እስከ መልሹለይ። እንታይ ሕቶ እዩ ነይርዎም እቶም ህዝቢ ንከነኣን ክኸዱ ከለዉ? ናይ እግዚኣብሔር ክብሪ ኣበይ እዩ ዝርከብ? ገጽካ ሙሴ የንጸባርቕ ኣሎ እሞ ንሕና ከምኣ ቁንጣሮ ክንጸባረቕሲ በጃኻ እንዶ ንገረና። ኣንታ ሙሴ፣ እንታይ ኢኻ ትገብር ኣብቲ ላዕሊ እንደደየብካ ወደይ? ዝብል ነይሩ ድዩ? ኣንቱም ንገሩኒ እምበር። ሕቶኦም እንታይ ነይሩ? ማና ጎዲሉ፣ ማይ ከኣ በቃ መሪሩ። ሕጂ ኸኣ ቅጭ ኣምጺልና እዚ ማና ኸኣ በቃ። ሕቶኦም ምድራዊ። ኣነ እዞም ኣውሮጳ ዘለና ብዙሕ ኣይኮነን ፍርሃተይ ስደት ከይመጸና ገለ። እቶም ኣብ ኤርትራ ዘለዉ ይሕሹ ይብል ኣነ ካባና። ንምንታይ ናትና ሰላሕታ ወራር ዝበሃል ኣሎ። ቀስ እናበለ በቃ ይኣቱ። ሰለይ እናበለ ካብቲ ፍቕሪ ክርስቶስ የጉድለካ። ቀስ እናበለ በቃ ቀደም እናዘለልካ ንቸርች ትመጽእ ዝነበርካ፣ ሕጂ ግን ኣይ ደሓን እዩ፣ ዘይጸሎት እዩ፣ ንርክብ ኢና። ንዓረ ወንጌላዊ ሳምንት እዩ ከዓ ዝሰብኽ ሎማዓንቲ ደሓን ትረፈና። ገለ ሻኽበታል ምሕረት ግበረልካ እግዚኣብሔር። ትጎድል ስጋ ክቕተል ጥራይ ዘሎ። ሰብ እንተ ደኣ ንኸብዱ ተቋጻጺሩ፣ ዳርጋ ንብዙሕ ነገር ናይ ምቁጽጻር ክእለት ኣሎ። ኮንትሮል ከባድ እንዲያም ኮይና። ኮንትሮል። መግቢ ኮንትሮል ዘይገብረካ፣ ንስኻ ግን ንመግቢ ኮንትሮል ክትገብር እንድሕር ክኢልካ፣ ንስኻ ሊደር ኢኻ ባዕልኻ። ንምንታይ እዩ? ካልእ ዘዕግበካ ነገር ኣብ ህይወት ስለ ዘሎ እኳ እዩ። እዞም ሰባት እዚኣቶም እኒ ሙሴ፣ እኒ ጳውሎስ ገለ ዝረኸብዎ ምስጢር ኣለዎም። እንታይ ኢሉ ዳዊት? ኣብ ቅድሚ ገጽካ ናይ ሓጎስ ጽጋብ፣ ኣብ የማንካ ኸዓ ናይ ዘለኣለም ብጽዕና ኣሎ። ኣብ ሰማይ ብዘይካኻ መን ኣሎኒ? ኣብ ምድሪ ኸዓ ዝደልዮ የብለይን እዩ። እቲ ብሩኽ ጎይታና ድማ ሽሙ ንዘለኣለም ይባረኽ። መጺኡ ኣርባዕቲኦም ሃምበርገር ገለ ክገዝኦም ከይዶም ሰማርያ ከተማ ሰማርያ ምስ ተመለሱስ፣ ጠምዩ ዝነበረ ሰብኣይስ ሕጅስ ዘይጠመየ ኮይኑ ገሪሞም። ገሊኦም ኢሎም ቴክኣወይ ኣምፂኦምሉ ደኣ ኮይኖም ደኣ ካብ ገለ ደኣ ኣዚዙ ዶ ኾን ኸውን ኢሉ ገለ ገለ ክብሉ፣ ኣነ ኢልዎም ጸጊበ፣ ሳቲስፋይድ። መን ደኣ ኣምፂልካ ኢሎም። ህልውና ኣምላኽ የጽግበካ። ቃሉ የጽግበካ። ንእግዚኣብሔር ምስ ረኸብካዮ ህልውና ኣምላኽ እንታይ ይገብረካ ምስለኩም? ንብልዒ ከም ዘይትብህጎ ይገብረካ። ካልእ ዝበለጸ ብልዒ ረኺብካ ስለ ዘለኻ ማለት እዩ። ክፈል ክትረክብ ኢኻ። መንግስቲ ኣምላኽ ብጀካ ድሕነት ንኹሉ ኢኻ ዋጋ ትኸፍል። ንቕብኣት ዋጋ ትኸፍል። ንዝሓፈሰ ቅብኣት ከዓ ዝገደደ ዋጋ ትኸፍል። ዋጋ ከፊሎም ነዚ ግዝያዊ ብልዒ ዘንዕቕ ካልእ ብልዒ ክሳዕ ዘይበላዕና ኩሉ ግዜ ኢና ንጠሚ። ናይ ቃሉ ማኣዲ እንድሕር ኣለና ኮይኑ ግን እቲ ቃሉ ምስ መልኣካ ለካ እሱ ናይ ሓቂ መግቢ እዩ። እዚ ቃል እቲ ናይ ሓቂ መግቢ እዩ። ብልዐይሲ ብልዒ ሓቂ ኢሉ፣ መስተይ ከዓ መስተ ሓቂ ኢሉ። እቲ ነቦታትኩም ኣብ መንገዲ ዝበልዕዎ ዝነበሩ ማና ናተይ ምሳሌ ኢልዎም። ብልዒ ኣምላኽ ይመስገን። ብሩኻት ህዝቢ ኣምላኽ፣ ኣብዮም። ሕጂ ከብዲ ትፈልጡ ኢኹም፣ ብዙሕ ነገር ተዛሪባ ክትከውን ትኽእል እያ። ኣብዮም ግን ንሱ ኢሎሞ ተዓዘበና፣ ተዓዘበና፣ ን10 መዓልቲ ንባሮትካ ተዓዘበና ኢሎም። ግርም እዩ። ኣምላኾም ከዓ ዘሕፍር ኣይኮነን፣ ዘሕፍር ኣይኮነን። ከም ብበልኩም እተን 10 መዓልቲ ምስ ተወድኣ ኸዓ ካብ ኩሎም እቶም መብልዕ ንጉስ ዝበልዑ መንእሰያት ዝበለጸ ገጾም በሪሁን ሃጢሮምን ተራእዩ። ኣምላኽ ይመስገን። መንፈሳዊ ብልዒ ምስ በላዕኻ ንደገ ክረአ ክጅምር እዩ። ኣብቲ ናይ መንፈስ ቅዱስ ህልውና እንድሕር ደኣ ተኣሊኽካ፣ ገዛኻ ዓጺኻ ትጽሊ ኾንካ፣ ገና ናብዚ ገዛ ምስ መጻእኻ ምብራኽካ ኣሽንኳይ ንሕና ሰይጣን ከለልየካ እዩ። ምንም ሕቶ የብሉን። እቲ ዘይቲ ናይ መንፈስ ቅዱስ ቃሉ የዕግበካ ከም ስብሒ፣ መንፈሱ ድማ ገጽካ ከም ዘንጸባርቕ ይገብሮ እሞ፣ ተፈታዋይን ካልእ ዝበለጸ ሰብን ኮንካ ኣብ ቅድሜና ትመላለስ። ጥሜት ኣባኻ የለን። ንሕና ኣውሮጳ ዘለና ድማ ጸገምና ናይ መግቢ ጥሜት ኣይኮነን። ንሕና ዘለና መንፈሳዊ ጥሜት እዩ ሽግርና። ኣምላኽ ይመስገን። ዲስፕሊን ነይርዎ። ሳልሳይ ሰብኣይ እዚ ዘዕወቶ ምኽንያት ዳንኤል ናይ ርትዒ ሰብ ስለ ዝነበረ እዩ። ናይ ርትዒ ሰብ እዩ ነይሩ። ናይ ኮንቪክሽን ሰብ ወይ ሓሳቡ ዘይወላወል ማለት እየ። ሎሚ ኣብዚ ጽባሕ ኣብዚ ዘይኮነ ሰብ ማለት እየ። ብሩኽ ጎይታና ናብ የሩሳሌም፣ ካብ የሩሳሌም እንድዩ ወፂኡ ኸይዱ ነይሩ። ሕጂ ኸዓ ናብ የሩሳሌም ገጹ ምስ ኣቕንዐስ እቶም ደቀ መዛሙርቱ ናይ ብልቡ ድዩ? ኣንታ ናይ ብልቡ ድዩ? ኩሎም ኣንታ ናይ ብልቡ ድዩ እብሉ ብልቦም ነው። ኣብ የሩሳሌም መስቀል ኣሎ፣ ግን ኣነ ክኸይድ እየ ኢሉ። ኣብኡ መከራ ኣሎ፣ ኣነ ግን ክኸይድ እየ ኢሉ። ክርስትያን ቅድሚ ውሳኑ እዩ ዝሓስብ። ተዋፅኣኒ ድያ? ዋላ ጎይታ ክትቅበል ከለኻ ከይንህውኸካ፣ ኣነ በዓል ኣነ ወንጌላዊ ተዋፅኣኒ ድያ እዛ ክርስትና? ኣይተዋፅኣንን እያ። እኽእላ ድየ? ኣይክእላን እየ። You have to sit down and think. ግንቢ ዝሰርሕ ሰብ ኢሉ መጀመርያ ኮፍ ኢሉ እዩ ዝሓስብ፣ ዝጸባጸብ ድማ። ሓሲቡ ዳንኤል ኣስተንቲኑ፣ ክኸፍሎ ዝኽእል ዋጋ ድማ ኣውጠንጢኑ፣ ኣብ ውሽጡ ሽዑ ውሳኔ ወሲኑ። ነቕ ዘይብል ውሳኔ። ዋጋ እሞ ከኽፍለኒ እንድዩ፣ እወ፣ ከም ዘኽፍለካ እሞ ምንም ጥርጥር ዘለዎ እዩ። ትከፍል ኢኻ ዋጋ። ክእላ ድየ? ጎይታ እንታይ ይብሎ ነይሩ ንጳውሎስ ክኸይድ ከሎ? ኣብ የሩሳሌም መከራ ክረኽበካ እዩ ይብሎ። ኣጋቦስ ከዓ ሓያል ነቢ እዩ። ኣጋቦስ ከዓ ኢለ። ከምኡ ዓይነት ነቢያት ይብዝሑልና ዳ ሎሚ። ናይ ሎሚ እኳ ባንዴራ ኤርትራ እዮም ዝሽፈኑ። ሽዑ ግን በይኖም እዮም። እዞም ናይ ሎሚ ከዓ ሓንቲ እያ ትንቢቶም። ንስኽን ከዓ ሼር ትገብሮ ብሓንሳእ ኣለና፣ ጽቡቕ ኣለና። ኤርትራ ከምዚ ክኸውን እዩ፣ መንግስቲ ኤርትራ ከዓ ከምዚ ክኸውን። ዕልልልልልል። እተን ኣንስቲ ዝረኽበንስ ምዛረብ ኮ ናብቲ ቸርች እንታይ ሰሚዕክን ኢኽን ዕልል ትብላ እንትን ኣሕዋተይ? መንፈሳዊ ድንቁርና ኣለና ኩላትና። እቲ ህዝቢ ኣሜን ይብል፣ እሱ ከዓ ይዓብድ። ባንዴራ ኤርትራ ከዓ ተሸፊኑ፣ ኤርትራ ከምዚ ክትኮን ገለ ገለ ገለ። ኣራሲኑ ኣራሲኑ ሓድገን ሽዑ ሸር ሸር ገብሮ። ሽዑ ትድውላልና፣ "ወንጌላዊ ሰሚዕካ ዶ? በቃ ኣብ ኤርትራ ጽባሕ ኦገስት ከምዚ ከምዚ ክኸውን እዩ፣ በቃ ገርቱ ኣነ ከምዚ ከምኮነ ዕልልልልልል። ሸኽ በትር ሓቲ ጠራዕ ማኣር ወኸሊ ዕላማሽቲሽ። ወይ ጉድ! ሃጠው ቀጠው በሃል እዚ። ሃጠው ቀጠው እዮም ዝዛረቡ። እናተለቅሑ ዝንበዩ እዮም እዚኣቶም። እናተለቅሑ ዝንበዩ እዮም። ምናልባሽ መንፈስ ሓሶት ንህሎም ምኾነ። ብዝኾነ ስብከት ኣጥፊእኹምለይ። ኣበየ ዝነበርኩ? ናይ ርትዒ ሰብ እዩ ነይሩ። ናይ ርትዒ ሰብ እዩ። ሓንቲ ጓል መፅያ ሕጂ ቸርችና ብቐሊሉ ክነግረኩም እንዴ። ነዞም መዘምራና ምስ ረኣየቶም ልባ ብጣዕሚ ተመሲጡ። ነቢያ እውን ክትኮን ትኽእል እያ። በቃ ልባ ብጣዕሚ ስለ ዝተመሰጠ ምስ ተወደአ ንድሕሪ መፅያ፣ "ፓስተር፣ ፓስተር" ኢላትን። ኢላ፣ "ኣነስ መዘምራን ክኸውን ደልየ ኣለኹ" ኢላት። ኣነ ከዓ ከም ኣረሳኒ፣ "ዋ፣ ክትከውን ደልየ እዛ ጓል፣ ንዕ ፀገም የለን" ኢለ ወሲድያ ናብ ጣዓመዲ ናብ ጆን ወሲደ፣ "መዘምራን ግበርዋ እዛ ጓል" ኢለ። ደሓር ፕራክቲስ እሞ ገለ ኣለዎ፣ ገለ ምስ በልዎ፣ "ፕራክቲስ ከዓ ትገብሩ ዲኹም ወደይ?" "ወይ፣ ብዘይ ፕራክቲስ መሲሉኒ እምበር" ገለ። ዋጋ ናይ ርትዒ ነገር እዩ። ሰብኣይኪ ዘይኣማናይ ድዩ? ይዕዘበኪ ኣሎ። ከም ድላይካ ከፍቅረካ እየ። ሰበይቲ ትገብሮ ዝግባእ ኩሉ ክገብረልካ እየ። ብናይ ጎይታን ብናይ ቸርችን ዝመፀ ግን ኣበደን። ፍርም ያለክ እዚኣ። ያ፣ ኣነ እውን ንደቀይ ነጊረ እየ። እዞም ደቀይ ኢለዮም። ትፈልጡኒ ኢኹም ንዓይ እወ። ምስ ኩሉ ድኻማተይ ኣብዚ ገዛ ርኢኹም ኣለኹም። እወ፣ ብዘይ ቀልዓለም፣ እወ። ትፈልጡኒ ኢኹም፣ እወ። ኢለዮም። ኣነ ኢለዮም፣ ብብዙሕ ነገር ድኻም ህልውን ንኸውን፣ ግን ወይ የሱስ ወይ ሞት ኢለ ዝወሰንኩ ሰብ እየ። በቃ። ኸላስ። ውሳኔ ክህልወካ ኣለዎ ብህይወት። ሕራይ ዶ? ኣብ ሓደ ዓዲ ከዓ ሰብኽ ነይረ ለንቀነ። ምስ ሰበኽኩ ናይ ሙሴ ሰብኽ ሰብኽ፣ ሓንቲ ጓል ምስ ተወድአ ሓንቲ ጽብቕቲ ጓል መጽያ ማለት እዩ። ብርኽቲ ጓል እዩ። ኢላትኒ በቃ ንብዓታ እንዳመጸ፣ ኣነ ዝሰበኽካዮ ስብከት ጽቡቕ ነይሩ፣ ግን ከቢድ ስብከት ሰቢኽካ ኢላትኒ ኢላ። ቦይፍሬንድ ኣለኒ። ኣነ ከዓ ቃብጽዮ ሕጂ ብተኺ ኢላ ረሲንኪ ከለኺ ባዕ ብልያ ኢላ። ኣይ ዳሙ ዶ። ክሓስበላ ኢላትኒ። እንድሕር ሓሲብክላ ሰይጣን ምሳኺ ኮይኑ ክሓስብ እዩ። ብተኺ ኣብለኪ ኣለኹ ኣነ። በኢየሱስ። ብተኺ። ሰንበት ቸርች ክመጽእ እየ። በቃ። እሞ እቲ ማናጀር ክሰጎኒ ይስጎካ። ኣብ ካናዳ ከዓ ሰቢኸ ከምዚ። ሽዑ ሓንቲ ዓርክና ከዓ ነይራ ኣምቸ እያ። ምስ ተወደአ፣ ዛሬ የሰበከው በጣም ቆንጆ ስብከት ነበረ፣ ግን ሰው ምን ሊሆን ነው? በረሃብ ሊሞት ነው፣ መንገድ ላይ ሊያድር እኮ ነው ኢላትኒ። ከመይ ኢላ? መንገዲ ይሕደሩ፣ ኣብ ማርሻ ቤዲ ይሕደሩ፣ በረድ ይቐጥቅጦም፣ ኣነ ግዲ የብለይን ኢላ። I don't፣ ወላ ሓንቲ ግዲ የብለይን። የሱስ ድምፂኦም ኣብዛ ዓዲ ክውስኑ ኣለዎ። ሞርጌጁን ማን ይከፍለዋል? ኣይ፣ ማቀው ነገር የለኝም ኢለ። ዝፈልጦ ነገር የብለይን። ሰብ ግን ኣብ ሰሙን ሓንቲ መዓልቲ፣ እሞ ከዓ 3 ሰዓት ዲኹም ተምልኹ? ን3 ሰዓት ከምልኽ፣ ነዚኣ እኳ ዋጋ ከኸፍል ዘይከኣለ ሰብሲ ከመይ ገይሩ እዩ ክፈሪ ኣብ ህይወቱ? ሕቶ እኳ እዩ ዘለና ኣነ። ገለ ርትዒ ኣብ ህይወትካስ ክህልወካ ኣለዎ። ዋጋ ትኸፍለሉ በቃ። ኣይከውንን እዩ ትብል። ሎሚ ዝሰሓቑኻ ሰባት ጽባሕ ከኽብሩኻ እዮም። ከኽብሩኻ እዮም። ዳንኤል እኮ ምስኡ ነይሮም እዮም ብዙሓት ከለዳውያን። ሽሞም ኣይተዘከረ፣ ሓወልቲ የብሎም። ንምንታይ? ከም ምስ ሰቦም እዮም ዝሃሙ። ምስ ሰቦም። ርትዒ። ንራእይኻ ክትመውት ዘይትኽእል እንድሕር ኮንካ ኢሉ፣ ክትነብር ኣይፍቀደካን ኢሉ ሓደ። ጨካን ኢኻ እዛ። ተመለሲ ኢላ እታ ሓማት ናእሚ። ንዓይን ንዓኽን ዝፈላለየና ሞት እዩ ጥራይ ኢላቶ። ዋ፣ እዚ ጭካነ እዩ ወደይ እዚ። ጨካን እያ። ናይ ጨካናት ሃይማኖት እዩ ክርስትና። ክርስትና ናይ ጨካናት ሃይማኖት እዩ። በቃ እንድሕር ዳ ደሊኹም ወሲ። በቃ ናይ ጨካናት ሃይማኖት እዩ። ከምኡ እዩ። ጎይታና ከዓ ጨካን እዩ ነይሩ። ሓደ ግዜ ምስ ሰበኸሲ 5000 ሰብ ተኣኪቦምሉ። በዓል ጴጥሮስ ብሓጎስ ክምዝግቡ፣ መን ሽምካ እስኻ? ኣነ መን ክብሉ? ዋላ ገለ፣ ስምዖን ገለ በሃል። ኣነ 5000 ሰብ፣ እተን ኣንስቲ እሞ ግደፍወን። እታ ቸርቾም ዓብያትሎም። ዋይ፣ ከመይ ዘሐጉስ እዩ። ሽዑ ጎይታ ስብከት ኣለኒ እምበኣር፣ ጽእሉ ብስብከት ኢሉ ከዓ መጺኡ። ደመይ ተዘይሰተኹም፣ ስጋይ ከዓ ተዘይበላዕኹም ምስ በሎም፣ ኩሎም ኮርነፍ ኢሎም። ፊሽ በርገር ስለ ዘብልዖም ግን ከንገስዎ ቁሩብ ተሪፍዎም፣ ኦ፣ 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 ብፊሽ በርገር እያ መንግስቲ ክትጅምር። ግርም እዩ ናይ ገሊኡ መንግስቲ። ከመይ ማለት እዩ? ብሓንቲ መዓልቲ 12 ሰብ ተሪፎም። ሽዑ እቲ ብሩኽ ጎይታና ከምዚ ኢሉ፣ ሽሙ ዘለኣለም ይባረኽ ኢልዎም። ንስኹም ከ ክትከዱ ትደልዩ ዲኹም ኢሉ። ከቃብጾም ደልዩ ንዕኦም ከማ። ዘይዓጅቦ? ማለት ወኻዕታ ናይ ህዝብታት ምንም ዘይዓጅቦ እዩ ኢየሱስ። ጴጥሮስ ግን ዝመለሶ ትፈልጥዎ ኢኹም። ናይ ትብዓትን ናይ ኮንቪክሽንን ናይ ርትዒ ሰባትን ክንከውን ኣለና። በቃ ውሳኔና ዋጋ የኽፍለ፣ እወ ከኽፍለካ እዩ። ወይ ኣይትምርዓውን ትኾን እዩ ኣይፈልጥን፣ ወይ ኣይትምርዓውን ትኾን ኣይፈልጥን፣ ወይ ካብ ስራሕ ትስጎግ ትኸውን። So what? እሞ ገንዘብ ክጎድለኒ፣ ኣንታ ሰብ ነገረካ ኣለኹ፣ ህይወትካ ከይትስእን ገንዘብ ደኣ እንታይ ጸገም ኣሎ? ድሓር ኢላትና ሓንቲ ኸዓ ብርኽቲ ኸዓ በቃ መልኣኽ ድያ ሰብ ድያ ኣይፈልጥን መጺኣ፣ ፓስተር ኣነ እኳ ኢላትኒ፣ ዝገርመካ እዩ፣ እቲ ሰንበትሲ ኣብ ገዛና ኮፍ ኢልናስ በቃ ቤተኤል ክንርእየኩም ደስ ዝብለና። እንታይ ኮንኩም ደኣ ኣይትመጹ? ኣብ ኩሉ ኣምላኽ ኣብ ኩሉ እንድዩ ዘሎ። ኣብ ገዛና ኣሎ፣ ኣብ ቸርች ኣሎ። እንታይ ትብል ጓለይ? ቴዎሎጂ ስኽስ ኣብዚ ቢቢኤስ መምህር ምገበርናኪ ነርና። እሞ ኸዳ ኣብላ በቃ። እሞ ቡን እንዳሰተኹምስ መንፈስ ይወርደኩም? ይወርደና። ወይ ጉድ። ገርም። ዝገርም። ቀባጽ። ቅባጽ ኩኒ። ከምዝን ከምዝን ኣይትበል፣ ኣብ ሓደ ጠጠው በል። የሱስ ጎይታ እዩ። ተሞትኩ እሙት፣ ምሳኺ እኸይድ። ኣምላኽኪ ኣምላኸይ፣ ኣምላኽኪ ናትኪ ኣምላኸይ፣ ህዝብኺ ህዝበይ፣ ኣብቲ ነብርዮ እነብር፣ ንዓይን ንዓኽን እንታይ ዝፈላለየና? ሞት እዩ ዝፈላለየና ኢላ። ሞዓባዊት መጽሓፍ ቅዱስ የብላ፣ ታቦት የብላ፣ ኣቦኣን ኣዲኣን ኣጋንንቲ ዘምልኹ ሰበይቲ እያ። ግን ሓፍ ኢላ ኣብቲ ትውልዲ ናይ ጎይታና የሱስ ክርስቶስ ኮፍ። ሩት እኮ መጽሓፍ ቅዱስኩም ፈትሹ። እስራኤላዊት እኮ ኣይኮነትን። ናይ ተባዓት ሃይማኖት ይብለካ ኣለኹ ኣነ። ናይ ርትዒ ሰብ እዩ ሰብ እዚ። ክብሪ ኸዓ ንገዛእ ርእስኻ ውሰዶ። ንሕና ኣይንበልዕን። እሶም መኳንንቲ ኸዓ ስለ ዘፈራርሁና ኣነ ካብ ጸሎተይ ጠጠው ኣይብልን እየ። ክኸይድ እየ በቃ። ዓለም ከይተረፈ ክተኽብረካ እየ መወዳእታ፣ ድሕር ደኣ ናይ ርትዒ ሰብ ኮንካ። ኣሜን ዶ? ኣሜን። ሰለስተ። ራብዓይ፣ እዞም ሰባት፣ እዚ ሰብ እዚ ንምንታይ እዩ ብሉጽ ኮይኑ? ንእግዚኣብሔር ቅድሚ ኩሉ ስለ ዝሰርዖ እዩ። እግዚኣብሔር ኩሉ ግዜ ኣብ ቅድመይ ገይረዮ፣ ብየማነይ ስለ ዝኾነ ድማ ኣይክናወጽን እዩ። እቲ ኣብ መዓልቲ ጉግል እንተ ደኣ ቸክ ጌርኩም፣ ልዕሊ 20,000 ሓሳብ ኢና ንሓስብ ኣብ መዓልቲ። ንውሕዱ 10,000 ዋላ ንብል። ኣብ መዓልትስ 10,000 ሓሳብ ንሓስብ። ኣነ ንስኻትኩም። ካብ ዝወግሕ፣ ገሊኡ ሃጠው ቀጠው እዩ፣ ገሊኡ ሰይጣናዊ እዩ፣ ገሊኡ ዓለማዊ እዩ፣ ገሊኡ ስጋዊ እዩ፣ ገሊኡ ናይ ኣምላኽ እዩ፣ ገሊኡ ካብ ገዛእ ርእስና እዩ። መቸም ክንሓስብ ኢና። ኮንስታንትሊ እዩ ዝሓስብ ኣእምሮና። ካብዚ ኩሉ ሓሳብሲ ብዛዕባ ኣምላኽን ብዛዕባ የሱስን ክንደይ ኮን ንሓስብ ንኸውን? ንዓኹም ሕቶ ከቕርበልኩም። ሓሳባት ኣዝዩ ኣገዳሲ እዩ፣ ሓቀይ። ክልቲኦም ኣምላኽን ሰይጣን ድማ ነዚ ክቆጻጸሩ እዮም ዝደልዩ። ዋላ ዓለም ኩሉ ግዜ ኣብ ቅድመይ ገይረዮ ግን ኢሉ። ምስ ሓደ ናይ ፖለቲካ ሰብ ንዛረብ ነርና እሞ ኢሉኒ፣ ዳርጋ ብብዙሕ ነገር ተሰማሚዕና ምስኡ፣ ገርመኩም እዩ፣ ሽዑ መዓልቲ። ኣብ መወዳእትኡ ግን ኢሉኒ፣ ፈሊጥኒ። ንዓይ ኢሉኒ፣ ሃገር እያ ቁጽሪ ሓደ ኢሉኒ። ጽቡቕ። ንዓይ ከዓ የሱስ እዩ ቁጽሪ ሓደ። እዚኣ ፍልልይና ኢሉ። ኑሜሮ ኡኖ የሱስ ጥራይ ቁጽሪ ሓደ። ካባይ ንላዕሊ ነቡ፣ ነዲኡ፣ ንሰበይቱ፣ ንሰብኣያ ወይ ንደቁ ዘፍቅር ወዲ መዝሙረይ ክኸውን ኣይበቅዕን። ካብ ርእስኻ ንላዕሊ እውን ከቢድ እዩ መቸም። ቁጽሪ ሓደ። ናይ የሱስ ዘይምህላው ማለት ሞት እዩ። በቃ። ናይ ክርስቶስ የሱስ ኣብ ህይወተይ ዘይምህላው ማለት እቲ ዝዓበየ ጓሂ እዩ። በቃ። ናቱ ምጉሃይ ማለት ናተይ በቃ ሞት ማለት እዩ ክትብል ኣለካ። 25 ዓመት ተጸብዩ ሰብኣይ ኣሪጉ እዩ። ወዲ ተዋሂብዎ። ጎቢዝ ወዲ። ምናልባሽ ሕጂ ትፈልጡ ኢኹም፣ ሓደ ሓደ ግዜ ህያባትና ባዕሉ መፈንጠራ እዩ ዝኾነና። እንድዒ፣ ቅዳሴ ምቕዳስ ኣቋሪጹ መስለና ኣብርሃም። ዓይኑ በቃ ናብ ልቡ እዩ በቃ። ብዛዕባ ክስእሎ ካሜራ ተደኣ ነይሩ፣ ስእል ቪድዮ ከልዕል፣ በቃ ምስኡ ክድቅስ፣ ብዛዕባኡ ክዛረብ፣ ገለ መለ እዩ ዝውዕል ሙሉእ መዓልቲ። ከምዚ ቆልዓ ምስ ወለድካ፣ ብሕልፊ ቀዳማይ ቆልዓ ምስ ወለድካ፣ ነዚ ሰብ ክሳዕ ዝስልኪ ኢኻ ትገብሮ። ርኢኻ ዶ ወደይ ክዘልል ከሎ፣ ወደይ ሎሚ እንታይ ገይሩ ኣሎ? ሎሚ ሲ ዳዳ ኢሉ በቃ፣ ማማ ኸ ኢሉ፣ ውይ፣ ኣጽምም ተብሉና እዝንና። ብዝኾነ ሓደ ለይትስ ራእይ ርእዩ። ካብ ሰይጣን እዩ ከይብሎ ኣምላኽ እዩ። ሃተፍተፍ ኢለ ከይብል ብሓቂ ተረጋጊጹሉ እቲ ውሽጡ ኢልዎ ኣምላኽ ነቲ ሓደ እተፍቅሮ ወድኻ ሰዋኣለይ ኢሉ። ውድድር እዩ። ኣብ ልቢ ነፍሲ ወከፍና ሕጂ ውድድር ኣሎ። የሱስን ንሕናን ወይ የሱስን ሓደ ሰብን ይወዳደሩ ኣለዉ። ኣብ ልቢ ነፍሲ ወከፍና መዓልቲ መዓልቲ እዮም ዝወዳደሩ። ኣቴንሽን ይደልዩ። በቃ ቀልብና ዋይ ይግበር፣ ራእየኒ፣ በቃ ናይ ራእየኒ እዮም ዝግበር ዝብል ቀልብታት ኣሎ። ኣንጊሁ ተንስአ ይብል ሰብኣይ እዚ ብልቡ። ይስሐቅ ወደይ ክዛረቦ መቸም ኣይክእልን፣ ንሳራ እውን ተዛረባ ኣይመስለንን ኢሉ፣ ካባኻ ንላዕሊ ግና ንፈጣሪ ኣነ ዝፈቱ። ሰለስተ መዓልቲ ሒዝዎ ኸይዱ። ጭካነ ኣምላኽ ርአ፣ ጭካነ ኣብርሃም ከኣ ርአ። ኣብ ወዱ ከም ዝጨክነሉ ምኽንያት ንኣምላኽ ብዝነበሮ ልዑል ፍቕሪ እዩ። ጭክን ኣለካ። ጳውሎስ ክዛረብ ከሎ ፍቕሪ ኣምላኽ ከም ጽሉል ይገብረና ይብሉ። ሓደ ሓደ ግዜ እንተ ተጸለልና እውን ፍቕሪ ክርስቶስ ደሪኹና እዩ እሞ ይብሉ። ቅድሚ ኩሉ ግበሮ ንኣምላኽ። ሕጂ ኣብ ገሊኡ ቸርች ፋሽን መፂኡ ኣሎ መስለኒ። ሎሚ ኸዓ እሞ እቲ ዕሽርሲ ብሉይ ኪዳን እዩ እሞ ዕሽር ኣይትኽፈሉ። እንታይ ደኣ ክንከፍል? በቃ ከከም ድላይኩም ሃቡ ገለ ዝበሃል ፋሽን መፂኡ ኣሎ። ሕጂ ኣብ ሓደ ቸርች ኸይደ፣ ኣብ ጁፒተር ድዩ ማርስ እዩ፣ እቲ ሰብኣይሲ ክጭነቕ፣ እቲ ፓስተሮም ተጨኒቑ፣ እንታይ ደኣ ኾንካ ኢለ፣ ከይንህበካ በቃ እኮ እዚ ገዛ ዕሽር የለን ማለትሲ ብህያቦም እዮም ዝህቡ። በቃ ብኸምኡ ኢኹም ትካረጅዎ። ወይ ንስኻትኩም፣ ወይ ጉድ። ሰብ እንተ ደኣ ብዛዕባ ገንዘቡ ክጻባጸብ ጀሚሩ ካብ ፍቕሪ ክርስቶስ ጎዲሉ ኣሎ። እንህብ እኮ ደስ ስለ ዝበለና ኢና። በቃ ንስኻ እኳ ህይወትካ ሂብካኒ። ንስኻ እኳ you gave me your own life። እንታይ እዩ ንዓይ ወርቅን ብሩርን ፓውንድን እንታይ እዩ? ባ! ኣምላኽ ይመስገን። ንክርስቶስ ካብ ሃብካኒ ኣነ ግዳ እንታይ እሞ ክበካ ዘይግባኣኒ? ቁጽሪ ሓደ ዝገበረ ሰብኣይ። ኣብ ምንታይ ንርእዮ? ኣብ ውሳኔታቱ። ኣብ ምንታይ ትርእዮ? ኩሉ እዋን ክዛረብ ከሎ ምስ ሰብኣይ እዚ ብዛዕባ ምስ መን እዩ? ናቡኮደናጸር ብዛዕባ እግዚኣብሄር እዩ ዝዛረብ። በቃ ንኣምላኽ እናኣመላኸተ እዩ ዝዛረብ። ኮምፓስ ናቱ እግዚኣብሄር እዩ። በቃ ኮምፓስ ኣለዎ ብህይወቱ። He lives in the presence of God. ኣብቲ ኢሚድየት ፕረዘንስ ናይ እግዚኣብሄር ዝነብር ሰብ ስለ ዝኾነ ዘየማትእ ናብራ እዩ ዝነብር ሰብኣይ እዚ። ኣምላኽ የፍቅሮ ነይሩ። ኣምላኽ የፍቅሮ ነይሩ። እቶም ዝጫረቱ ክትቀትሎም ኣለካ። ቀሊል ከኣ ኣይኮነን። ተልግሶም ኣለካ። ኣነ፣ ኣነ የሱስ ይሕሸኒ። ሓምሻይ፣ ንምንታይ ተዓዊቱ እዚ ሰብ እዚ? ንብሉጽነት ዝዕልም ሰብ ስለ ዝነበረ እዩ። ንብሉጽነት ዝዕልም፣ ኤክሰለንስ። ኩሉ እዋን ዝበለጸ ነገር ክገብር ዝደሊ ሰብኣይ እዩ። ሕጂ ገሊና ከምዚ ከማይ እንተኾንኩም ምስ ሓዱሽ ጉልበትና ከለና ንጎብ ክንዲ ንጽሊ ምሸት ዋዋዋዋዋ ምስ በልና ምስ ደኸምና ፈለኽ እናበልና ክንጽሊ ንፍትን። ገርም ዝበለጸ። እስራኤላውያን ከኣ ጎራሓት እንድዮም። ኣምላኽ ኣይርእን እንድዩ። ኣብ ዘበን ሚልክያስ ዝዝክሩ እዮም። ቆራይ፣ ሓንካስ፣ ዓበቕ ዝበልዖ፣ ወይ ገለ ዝበጃጀልዎ፣ ወኻርያ ዝበጃጀልዋ እንስሳ ኣምጺኦም ንኣምላኽ ኣምጺና ኣሎና ብሎ። ዓያሹ እዮም እዚኣቶም። ዝበለጸ። ዝበለጸ እስከ በሉ። ዝበለጸ። ኣብ ዕይኡ ፈጣን ሰብ ዶ ርኢኻ ኢሉ። ንሱ ኣብ ቅድሚ ነገስታት እዩ ዝቐርብ። ንመዘምራን ዝበለጸ ክትገብሩ ኣለኩም ኔክስት ይር ከዓ። ካብኡ ከዓ ዝበለጸ ክትውስኹ ኣለኩም። ዝኾነ ይኹን ሰብ ዝበለጸ ነገር፣ ጽቡቕ ነገር ንኽገብር ክጽዕር ይግብኦ። ዋላ ጸሎትና እኳ እዩ ጽቡቕ ክኸውን ዝግብኦ ብሩኻት። ብኹሉ በቃ ብሉጽ፣ ብመንፈሳዊ ህይወትና ብሉጽ፣ ብስጋዊ ህይወትና ድማ ብሉጽ። ብሉጽ። ብሉጽ ንኽትገብር ግን ሰዓት ደይ ወሲደ ኮይነ ቁሩብ? ክንደይ ደቂቕ ኣለኒ? 10? እሺ፣ ክውድእ፣ ብ10 ደቂቕ ክውድእ። ብሉጽ ነገር ንኽትገብር፣ ብሉጽ ነገር ንኽትገብር ካብ ካልኦት ሰባት ንላዕሊ ዋጋ እትኸፍል ሰብ ኢኻ። እሶም ክድቅሱ ከለዉ ወይ ንስኻ ትጽሊ ኣለኻ ወይ ንስኻ ትሰርሕ ኣለኻ። ውድድርካ ምስቲ ልዑል ጎይታና እዩ። ውድድርካ ምስ እኒ በዓል ጳውሎስ እዩ። ውድድርካ ምስ እኒ በዓል ሰሎሞን እዩ። መጽያ ንግስቲ ሳባ ሓቂ ካብ ዓድና መጽያ እዩ ዝበሃል። ደሓን ትኹነልና ናትና ንግበራ እንታይ ጸገም ኣሎ? መጽያ ብማይ በላ ጌራ ሓሊፋ ምስ ዝበሃል ብማይ በላ ጌራ ትምለስ ከላ ድያ ሓሪሳ? ትምለስ ከላ ሓሪሳ። ግርም ደሓን ጸገም የለን። ናትና ንግበራ እንታይ ሽግር ኣሎ? ሕጂ በቲ ምስ ኣተወሲ ውኖኣ እንታይ ኮነ? እንታይ ኮነ? ተመሰጠ። እንታይ ሪኣ? ኣቃውማ ናይቶም ኣገልገልቲ። እቲ መጋረጃ ዶ? እቲ ናብ ቤት ኣምላኽ ዝድይበሉ መሰላል ዶ? እቲ ኩሉ ስርዓትን ኣገባብን ምስ ረኣየቶ ውኖኣ ተመሲጡ። ሓድሽ ሰብ ኣብዚ ቸርችኩም መጺኡ ዘይፈልጥ ሰብ እቶ ምስ በለ ውንኡ ክምሰጥ ኣሎ። በቃ በቲ ድምፂ ድዩ፣ በቲ ሙዚቃ ድዩ፣ በቲ ሰባኻይ ድዩ፣ በቲ ኣተሓሕዛ ደቅኹም ድዩ፣ በቲ ገለ፣ በቲ ስርዓትኩም ድዩ፣ ዋ፣ እዚ ገዛስ ከመይ ደስ ዝብለካ። ብሉፅ ሰብኣይ፣ ብተሓሳስባ ብሉፅ። ክትሓሪ ኣለካ እንታይ ከም ትሓስብ። ትሓስብ ከለኻ ከማን እንታይ ከም ትሓስብ ሲ ክትሓሪ ኣለካ። ንገሊኡ ሪጀክት፣ ንገሊኡ ከዓ በዚ እስከ ከስተንትን። ብምኽሪ ረሲኣን ዘይመላለስ፣ ኣብ መንገዲ ሓጥኣን ከዓ ዘይቀውም፣ ኣብ መንበር መላገፅቲ ድማ ዘይቅመጥ፣ ብፁዕ ኢሉ። ክቡር ሓሳብ፣ ክቡር ሓሳብ፣ ብሉፅ ሓሳብ። እንታይ ሕሰቡ ኢሉ ጳውሎስ? በዚኣ ክውድእ። ፊልጲ፣ መልእኽቲ ጳውሎስ ናብ ሰብ ፊልጲ ከምዚ ኢሉ ኣሎ ጳውሎስ ኣቦና። እግዚኣብሔር ይባርኮ። እኳ ተፈጠርካ እስኻሲ ብሩኽ። ሰማይ እኳ ጎረቤተይ ኢኻ ፍሉጥ እዩ። እንታይ ኢሉ መሲልኩም? ምዕራፍ 4 ቁፅሪ 8። ኩላትና ሓፍ ንበል እሞ ነንብቦ። ምዕራፍ 4 ቁፅሪ 8። ብዝተረፈስ ኣሕዋተየ፣ ሓቂ ዘበለ፣ ርዝነት ዘለዎ ዘበለ፣ ቅኑዕ ዘበለ፣ ንጹህ ዘበለ፣ ተፈታዊ ዘበለ፣ ጽቡቕ ወረ ዘለዎ ዘበለ፣ ገለ ደግነት እውን እንተኾይኑ፣ ገለ ንእዶ እውን እንተኾይኑ፣ ብእኡ እንታይ ግበሩ? እንታይ ግበሩ? እንታይ ግበሩ? ሕሰቡ። እስኪ በዓል ሙዚቃ ንእሽተይ ሙዚቃ ሃበኒ። ኣብ መንፈስ ኣምልኾ ንኹን። ሃሌሉያ፣ ሃሌሉያ። ኢየሱስ። ሃሌሉያ። እስኪ ኩላትና ብቋንቋ ንጸሊ። ሻዕብ ደበደበደ ሃምዱል ሊድያ ነሃራዕ ማታሩ ሙሻካቴን ደልዕለ ገብሮምባ። ንዕንያና ማሶንቶር ዖዶ ጎብሮ ኾቲ ጌንጣል ዓላኸ ብርሃ ሸኾንኮ።